ስቱድዮ ተረኺብና ሓቢርናኩም ክንጸንሕ ኢና። ሰናይ ምክትታል ንክኾነልኩም ትምኒትና እዩ። ምሳና ጽንሑ። እኳ ደሓን ጽናሕ መጻኻ። እኳ ዳሕና ጸናሕኻ ጌታቸው። እሞ ኣብ መእተዊና ከም ዝገለጽናዮ ፈላማይ ዛዕባና መበል 90 ዓመት ሓይሊ ኣየር ኢትዮጵያ ምስረታ 90 ዓመት ኣመልኪቱ ቀዳማይ ሚኒስትር ኣብይ ኣሕመድ ኣብቲ መድረኽ ተረኺቦም፣ ኣብቲ ጽምብል ተረኺቦም ዝተፈላለዩ መልእኽትታት ኣመሓላሊፎም ኣለዉ። እንታይነት፣ ንምንታይ እዚ በዓል እዚ ኣድልይዎ ዝብል ብፍላይ ድማ ንተኸታተልቲ ሓሙሽተ መዓልትታት ዝተረኣዩ ምርኢታት ነይሮም። እቲ ሓይሊ ኣየር ኢትዮጵያ በፂሕዎ ዘሎ ዘበን ዝጠልቦ ቴክኖሎጂ ምዕጣቑ ዘለዎ ዓቕሚ፣ ከምኡውን ዝተፈላለዩ ምርኢታት እናረኣየ ጸኒሑ እዩ። ኣብ ዝሓለፉ 90 ዓመታት ድማ ብፍላይ ብርክት ዝበሉ ስራሕቲ ምስርሑ፣ ነዚ ድማ ረብሓ ኢትዮጵያ ንምኽባር ተባሂሉ ብርክት ዝበሉ ስራሕትታት እናተወገኑ ምምፅሖም። 90 ዓመት ኣዝዩ ብዙሕ ዓመት እዩ። ያው ከም ዝፍለጥ ሓይሊ ኣየር ኢትዮጵያ ኣብ ቀዳማዊ ሃይለ ስላሴ ዘበነ መንግስቲ እዩ ተመስሪቱ። ድሕሪኡ ኣብ እዋን ሃይለ ስላሴ እውን ዝተፈላለዩ ስራሕቲ እናወገነ መፂኡ እዩ። ኣብ ዘበነ ደርጊ እውን ከምኡ ዝተፈላለዩ ስራሕቲ እናወገነ መፂኡ እዩ። ብፍላይ ድማ ናይ ኢትዮጵያ ሉዓላዊነት ንምኽባር እትበሃል ካብ 1969 ክሳብ 71 ዓመተ ምህረት ኣብ ዝነበረ ግዜ ኢትዮጵያ ምስ ወራሪ ሶማልያ፣ ዚያድ ባሬ ዝመርሓ ሶማልያ ኣብ ዝነበሮ ውዕውዕ ብሓይሊ ኣየር ኢትዮጵያ ዝተመዝገቡ ዓወታት ዝርስዑ ኣይኮኑን። ብፍላይ ብኒ ጀነራል ለገሰ ተፈራ ዝበሉን ካልኦትን ኣዝዩ ብርክት ዝበለ ዘይግመት ኣብቲ እዋን እሱ ብፍላይ ዚያድ ባሬ ካብ ኢትዮጵያ ንላዕሊ ብርክት ዝበላ ሚጋት ተዓጢቑ ዝነበረ ምዃኑ፣ ካብ ኢትዮጵያ ንላዕሊ ዝሐሸ ሎጂስቲክስ ኣለኒ፣ ዝሐሸ ተቐባልነት ኣለኒ እና ዝሐሸ ዓቕሚ ኣለኒ ብዝብል ናይ ኢትዮጵያ ሉዓላዊ መሬት ንምድፋር ክሳብ ኣዋሽ ናይ ባዕሉ ንምግባር እዩ ጸጊቡ መጺኡ ነይሩ። ኣብቲ እዋን ዝነበረ ደርጊ ዝመርሖ መንግስቲ ድማ ንኩሎም ኢትዮጵያውያን ሉዓላውነትኩም ይድፈር ኣሎ እሞ ሉዓላውነትኩም ክተኽብሩ ውፁ ኣብ ዝብል ካብ ተራ ምልሻታት ጀሚሩ ህፁፅ ዝኾነ ስልጠናታት እናተወሰደ፣ ብፍላይ ድማ ብሓይሊ ኣየር ኢትዮጵያ ብዝተሓገዘ ወራሪ ዚያድ ባሬ ዝመርሖ መንግስቲ ሓፊሩ ንክምለስ፣ ተወቂዑን ተፀፊዑን ሓፊሩ ንክምለስ ሓይሊ ኣየር ኢትዮጵያ ዓብዪ ኣስተዋፅኦ ነይርዎ። ድሓር ከዓ ኣብ ኢትዮ ኤርትራ ጦርነት እውን ሓይሊ ኣየር ኢትዮጵያ ዝሰርሖም ስራሕቲ ዝዝከሩ እዮም። ኣብ ውሽጢ እዚ ቀዳማይ ሚኒስትር ኣብይ ኣሕመድ ከም ብፍላይ ማለት ዘፍረዮም ጀጋኑ ኢሎም ብሽም ካብ ዝጠቕስዎም ዝነበሩ ካብ እኒ ጀነራል ለገሰ ተፈራ ሓዊሱ ነሊ ኮሎኔል በዛብህ ጴጥሮስን ካልኦትን እናፀውዑ ነይሮም ብሽም። ሓይሊ ኣየር ኢትዮጵያ ሕጂ ብዘበናዊ ቴክኖሎጂ ጥራሕ ኣይኮነን ተዓጢቑ ዘሎ። ዘበናዊ ቴክኖሎጂ ምዕጣቕ ከም ዘለዎ ፅቡቕ ኮይኑ፣ ብፍላይ ድማ ብቑዕ ሓይሊ ሰባት ኣብ ምፍራይ ብርክት ዝበሉ ስራሕትታት እናወገነ ከም ዝርከብ፣ እቲ ናይ ሓደ ትካል ይኹን ሃገር እቲ ማተርያል ምግዛእ ወይ ሞዲፋይ ምግባር ንሱ ፅቡቕ ከም ዘሎ ኮይኑ፣ ኣብ ሓይሊ ሰብ ትኹረት ጌርካ ምስራሕ ግን እቲ ዝዓበየ ውፅኢት እዩ ንምባል እዩ። ብፍላይ ድሕሪ ውድቀት ደርጊ ጀሚሩ ኢህኣደግ ድሕሪ ምምፃእ ሓይሊ ኣየር ኢትዮጵያ ተዘሓሒሉ ምንባሩ ዝዝከር እዩ። ኣብዚ ኣብ ናይ ለውጢ መንግስቲ ግን እቲ ዓብዪ ትኹረቱ ንሓይሊ ኣየር ኢትዮጵያ መሊስካ ናብ ዝነበሮ ቦታ ንምምላስን ከምኡ ድማ ዝሕዝ ዘበን ዝጠልቦም ቴክኖሎጂታት ንክዕጠቕ ምግባር፣ ነዚ እዋን እዚ ዝምጥኑ መናእሰያት በብእዋኑ እናእተኻ ናብ ስልጠና ቦታታት እናሰልጠንካ ምውፃእ እና ብቑዕ ሓይሊ ሰብ ምፍራይ እውን ከም ዓብዪ ኣስተዋፅኦ ሒዙ ይሰርሕ ከም ዘሎን እና ብፍላይ ድማ መንግስቲ ኢትዮጵያ ሉዓላውነት ኢትዮጵያ ንምኽባር፣ ከምኡ እውን ናይ ኢትዮጵያ ኢኮኖሚያዊ ምዕባለ ንምምፃእ ከም ኣብነት እናጠቐሱ ነይሮም። ሓደ ገዛ ሲ 10 በርታት ይህልውዎ እሞ ትሽዓቲኦም ተዓፅዮም ሓደ ክፍቲ እንተኾይኑ በቲ ሓደ እንድሕር በቲ ሓደ ክፍቲ ዝመፁ ፀገማት እንተሃልዮም ኦልሞስት ዳርጋ ዘይተዓፀወ ማለት እዩ እናበሉ ብሓይሊ ኣየር ጥራሕ ዘይኮነ ኢትዮጵያስ ኣብ ቁጠባዊ ምዕባለ፣ ኣብ ዲፕሎማሲ፣ ኣብ ፖለቲካዊ ዴሞክራሲያዊ ዝኾኑ ፖለቲካዊ ሃዋህው ኢትዮጵያ ኣብ ምምዕባል፣ ሰብ ሓይሊ ኣብ ምፍራይ፣ ከምኡ እውን ኣብ ቴክኖሎጂ፣ ኣብ ትምህርቲ ምስ 5 ሚልዮን ኮደርስ ተተሓሒዙ መንእሰያት እናሰልጠንካ ሸርፊ ወፃኢ ንከምፅኡ ኣብ ምግባር ኮታስ ኣብ ዝተፈላለዩ ሸነኻት መንግስቲ ኢትዮጵያ ኢትዮጵያ ናብ ዝሐሸ ምዕባለ ንክትመፅእ ወይ ድማ ዝሐሸ ምዕባለ ንክተረጋግፅ ብኩሎም ሸነኻት ይሰርሕ ከም ዘሎን እዮም ጠቒሶምና። ክትውስኸሉ ትኽእል ኢኻ። ያው ከምቱ ላገለፅኻዮ ዝፀናሕኻ ሓይሊ ኣየር ኢትዮጵያ ብዙሕ ውረድ ደይብ ሓሊፉ ኣብቱ ኸዚ ዝርከበሉ ብርኪ በፂሑ ኣሎ። ያው ናይቱ ዛዕባና መበገሲ ኣብ መበል 90 ዓመት ወይ ከዓ ልደት ሓይሊ ኣየር ቀዳማይ ሚኒስትር ኣብይ ዝገበርዎ መደረ ከም ምዃኑ ያው ኢትዮጵያ ኣርማ ፓን ኣፍሪካኒዝም ኮይና እትፅራሕ ሃገር እያ። ኣርማ እያ፣ ምልክት እያ። ናይ ኣፍሪካውያን ሓድነት ልረአ ስራሕትታት እንዳሰርሐት ዝፀንሐት፣ ሕዚ እውን እቶም ስራሕትታት ኣትቢዓ እንዳቐፀለት ትርከብ ሃገር ከም ምዃና፣ እዚ መድረኽ እዚ ዲፕሎማቲካሊ ሜሴጅ ተባሂሎም ክፅርሑ ዝኽእሉ ነገራት ልተመሓላለፈሉ ወይ ከዓ ልተዋሃበሉ መደረ እዩ ነይሩ። ያው ክቡር ቀዳማይ ሚኒስትር ኣብይ ኣሕመድ ኣብ መደረኦም እቱ ሃገራዊ ዕማም ምስ ኣህጉራዊ ልኡኽ ኣዳሓሒዝካ ክብሪ ኢትዮጵያ ኣብኡ ዝተረኸቡ ኣታሼታት፣ ወከልቲ ሃገራት፣ ኣብ ውሽጢ ዓድለ ኣብ ልተዋቅዐ ፖለቲካዊ ስምዒታትን ምድንጋራትን ውሽጢ ዝርከቡ ናይ ሃገር ሰባት መልእኽቲ ለሕለፉሉ እዩ ነይሩ። ያው ብንጹር ንዝሓለፉ 90 ዓመታት ዝተፈላለዩ ውረድ ደይባት ሰጊሩ እዩ። ብብራኸ ኣብ ዝሰገረሉ ክሊ ኩርዓት ሃገር፣ ዋልታ ሃገር ኢትዮጵያ ንዝደፈሩ ሰባት ፍቱን መድሓኒት ኮይኑ፣ ካብ ምብራቕ፣ ሰሜን፣ ደቡብ ተንቀሳቒሶም ሉዓላውነት ኢትዮጵያ ንዝተገፉ ሕፍረት ለጎልበበ ክቡር ኢትዮጵያዊ ትካል ምዃኑ መልእኽቲ ብንጹር ኣሕሊፎም እዮም። ኣብ እዋን ባዕዳዊ መግዛእቲ ካብ ኢትዮጵያ ሰጊሩ ግዝኣት ክልል ታንዛንያ ካብ ናይ ሕድሕድ ኲናት ብዙሕ ግዜ ኢትዮጵያ ናይ ሕድሕድ ጎንፂ ትህሉ ተሎ ሃገራት ሰላም ንምኽባር ብልኡኽ ውድብ ሕቡራት መንግስታት ኣቢላ ናብ ዝተፈላለዩ ክፍለ ዓለማት ካብ ኮርያ ጀሚርካ ክሳብ እቲ ናይ ቀረባ ግዜ ናይ ደቡብ ሱዳንን ሶማልያን ምንቅስቓሳት ከም ዘለዋ ይፍለጥ እዩ። ያው ሰራዊት ምክልኻል ሃገር ኢትዮጵያ ናይ ኢትዮጵያ ውሕስና ናይ ቀጠና ናይ ኣህጉር ስራሕትታት ላዕመመ ልመፀ ክቡር ትካል እዩ። ያው ኣብዞም ስራሕትታት እዚኦም ሓይሊ ኣየር ኢትዮጵያ ደጋፊ እዩ ነይሩ። ደጋፊ በቃ እቲ ዋልታ ኮይኑ ምስቱ እግረኛ ሓይሊ ወይ ከዓ ምድራዊ ሓይሊ ተሳልዩ ስራሕትታት ዝሰርሕ ምንባሩ ይፍለጥ እዩ። ኣብ እዋን ባዕዳዊ መግዛእቲ ላፍቱ ዝጀመርክዎ ትምለስ ተለኹ ካብ ኢትዮጵያ ሰጊሩ ግዝኣት ክልል ታንዛንያ ካብ ሕድሕድ ጎንፂ ይኾነ ካብ ባዕዳዊ መግዛእቲ ካብ ፖርቹጋል ሓይልታትን ናይ ኣየር ምንቅስቓሳትን እናተዋሓሰ ዝፀንሐ ምዃኑ ብንጹር ኣቐሚጦም እዮም። ያው ምስቱ መኽበርቲ ሰላም ኣዳሒዝካ መኽበርቲ ሰላም ኮይንና ናብ ዝተፈላለዩ ከባብታት ወይ ከዓ ሃገራት ንንቀሳቐስ ተለና ንምድራዊ ሓይልና ተኸቲሉ ውሕስ ሰላም ሃገራት ኣብ ምርግጋፅ ዲፕሎማስያዊ ፀፍሒ ሃገር ኣብ ምብራኽ ግደ ይወስድ ምፅንሑ ብዕቱብ ገሊፆምዎ ማለት እዩ። ያው ከምቱ ላገለፅኻዮ ነበርኻ ኣብ ዝሓለፈ መደብና እውን ከም ዝገለፅናዮ ያው ሃገር ናይ ውሽጣዊ ፖለቲካዊ ህድኣት ጎዲልዋ ኢትዮጵያ ንብዙሕ እዋናት ኣሕዋት ናብ ጎንፂ ሰጊሮም ኲናት ሕድሕድ ባይታ ላድሕዝና ሓዲኡ ንሓዲኡ እንዳውደቐ ልድሕረትና እውን ምኽኒት ዝኾኑ ነገራት ካብቱ ዝቐደመ ናይ ስልጣነ ዘመንና ድሒዙ ልከታተለና ፀገምና እዩ። ያው ኣብ ናይ ቀረባ ግዜ ተጓንፎታት ቅድሚ 30 ገለን ዓመታት ዝነበሩ ግዜታት ያው ሃገር ዝርካባ ኣዋዲዳ ለሰልጠነቶ ሓይሊ ምስ ፖለቲካ ወይ ከዓ ምስ ፖለቲካዊ ጠለባት ኣዳሒዝኻ ወተሃደር ደርጊ ኢልካ ልጎኒ ናይ ምግባር ተርእዮታት ባይታ ሒዞም ሓይሊ ኣየር እውን ዝዕፃ ዝዓሪፍዎ ያው ተዛሓይሉ ምፅንሑ ይፍለጥ እዩ። ያው ኲናት ሻዕብያ ንሃገርና ኢትዮጵያ ብልወረረ ሻዓይቱ እቶም ናይ ደርጊ ሰራዊት ተውሂሎም ልጎን ልተገበሩ ሰባት ያው ናይ ሃገር ጉዳይ ስለ ዝኾኖም ናብ ሰራዊት ምክልኻል ሃገር ብልተፈላለየ ዓንኬላት ተሓዊሶም ቱ ስልጠና ኣዋዲዶም ሃገር ካብ ወረርቲ ምውሓስ ዝኸኣሉሉ ዕድላት እውን ተፀራሒ እዩ። ያው ከምቱ ላገለፅኻዮ ነበርካ ኲናት ሶማሌ ብልተፈላለዩ ኣግባባት ቅያ ዝተሰርሐሉ ክሳዕ ቤዝመንት ፀላኢ ኣቲኻ ፀላኢ ልጥቀመሎም ናውቲ መሳርሕን ኣየራት ከይተረፈ ኣዕኒኻ ናይ ምውፃእ ዛዕባታት ንፁራት እዮም ማለት እዩ። ምድጋመ የድሊ። ያው ኸዚ ከባቢና ናይ ኢትዮጵያ ናይ ልምዓት ምንቅስቓሳት ጠለባታ ብልተፈላለዩ ኣግባብ ልምውዳድ እትኸዶ ስራሕ ናይ ኢትዮጵያ ምዕባለ ንዓና ልፈጥረልና ተፃብኦ ኣሎ ብምባል ጂኦፖለቲክስ ምብራቕ ኣፍሪካን መንጎኛ ርክብ ፖሊሲ ወፃእን ተዳሒዙ ክግለፁ ዝኽእሉ ዝተፈላለዩ ሓሳባት ዘለዉ እዮም። ስለዚ ሓይሊ ኣየር 90 ዓመት ልደቱ ተኽብር ተሎ ምርኢት ኣየር የርኢ ነይሩ እዩ። ኣብቲ ምርኢት ኣየር ዝተፈላለዩ ፈተውቲ ሃገራት ስለ ክብሪ ኢትዮጵያ፣ ስለ ሰናይ ምሕዝነት ኢትዮጵያ ምርኢት ተዋዲዶም ምስ ሓይሊ ኣየርና ኣርእዮም እዮም። ከምቲ ትፈልጦ ያው ልቱ ምርኣይ እዚ ከም ፖለቲካዊ ውግንና፣ ምክንያቱም ከዚ ኣብቱ መልታይፖላር ዝኾነ ሲስተም ውሽጢ ቱ ባይፖላሪቲ ባይታ ሒዙ ናይ ሓያላን ሃገራት ብፍላይ ኣብ ቀጠናና ልቱ ባይታ ንምጥቃም ገለ ተርእዮታት ከም ምህላዮም ኢትዮጵያ ውግንናኣ ምስ ሓደ ኣካል እዩ ኢልኻ ናይ ምፅራሕ ተርእዮታት እኒኦ። ኣብዚ ብዙሓት ሃገራት ተሳተፍቲ እንተለዋ እውን ኣብቱ ሓይሊ ሚዛን ዓለምና ገዛእ ዝኾነ ዓቕሚ ለለዋ ራሽያ ኣብቱ ናይ ሓይሊ ኣየር ምርኢት ምርካባስ ናይ ኢትዮጵያ ውግንና ምስ ራሽያ እዩ ልብሉ ዛዕባታት ይፅርሑ ፀኒሖም እዮም። ከምቱ ኣብቱ ብሰፊሕ ላተርእየ ልመፀ ያው እዚ ግን ውዱቕ ክገብሮ ልኽእል ናይ ኢትዮጵያ መንጎኛ ፖሊሲ ርክብ ወፃኢ ስለ ረብሓኣ ምስ ልኾነ ሃገር ሻራው ብልኾነ ኣግባብ ርክባት ክትፈጥር ልሰርዓ ምዃኑ ካብ ለይ ምፍላጥ ልነቅል ኢትዮጵያ ንኻልኦት ወገናት ድሌት ልምስማር ተለይኮነ ናይ ባዕላ ብሔራዊ ረብሓ ኣለዎ ከም ለለዋ ብለየነፀረ ኣግባብ ብልተፈላለዩ ውዝዕታት ነይሮም እዮም። ትማሊ ያው ሓይሊ ኣየር ኣሜሪካ እውን ነይሩ እዩ። ስለዚ እቶም ክልተ ሓያላን ሃገራን ኣብ ልስለፉሉን ኣብ ልዋጠጡሉን ከባቢ ሓንቲ ኢኮኖሚኣ ገና ለይተርና ኢኮኖሚኣ ኣዋዲዳ ቱ ተዕብዮላ ልምዓታ ሓስያ ልኸይበፅሖ ወተሃደራዊ መሓውራ ካብ ሓንቲ ድኻ ሃገር ብለይፅበ ኣግባብ ልምዓታ ምዕቃብ ከም ለሎ ኮይኑ እቲ ወተሃደራዊ ትካላ እውን ምንጪ ኣታዊ ፍልፍል ኣታዊ ክኾን ገይራ እንዳሰርዐት ትርከብ ሃገር ያው እቲ መንጎኛ ርክብ ወፃኢ ኣቢላ ኣብቲ ለለኹ ኣብቲ ለለኹ ንፁር ዝኾነ ናይ ዜጋታተይ ረብሓ ልምላእ ልንቀሳቀስ ሃገር እየ ልብል ፅርሒታታ ብተግባር ክረአዩ ልኽእልሉ ኣጋጣሚ ልተፈጠረ ኣሎ። ገዘፍቲ ወተሃደራዊ ሄሊኮፕተራት ኣሜሪካ ኣብ ሰማይ ወይ ከዓ ኣብ ግዝኣት ኣየር ኢትዮጵያ ላተሽከርከሩ ኣብ ደብረ ዘይት ቤዝመንት ኣብቱ ቢሾፍቱ ኣብቱ ቤዝመንት ልተረእዩሉ ኣጋጣሚ ኣሎ። ስለዚ እዚ መንጎኛ ርክብ ፖሊሲ ወፃኢ ኢትዮጵያ ብዚ ኣጋጣሚ እዚ ክፀርሕ ልኽእል ነገር እዩ። ለኣኻ ዕድል ቅድሚ ምሃበይ ግን ምዕባለ ሓይሊ ኣየር ፀሪሖም ንሃገራት ልሃብዎ መጠንቀቕታ እውን ኣሎ። ብራኸ ሓይሊ ኣየር ዓለም ብዘበናውነት እትፀርሖም መሳርሕታት ወኒኑ ሉዓላውነት ልምዕቃብ ልኽእል ስቱርን ጥንኩርን ምውዳዳት ከም ለሎ እሞ ኣብ ረብሓን ኣብ ሉዓላውነት ኢትዮጵያን ልስዕብ ነገር እንተልዩ ቱ ዓፀፌታዊ መልሲ ወይ ከዓ ግብረ መልሲ ለዓረይ ክኾን ከም ለይክእል እሞ ሃገራት ካብ ለይተመዓራረየ ኣከዋውድኦም ልክእርነቡ ልዙ መልእኽቲ ለሕለፉሉ መደረ እውን እዩ ነይሩ ጌች። እዋ ከምቲ ትገልፆ ዘለኻ ኢትዮጵያ ኣብ ዞባ ቀርኒ ኣፍሪቃ እቲ ዝለዓለ ተደላይነት ዘለዋ ሃገር እያ። ምስ በዚ ልዕሊ 120 ሚልዮን ህዝቢ ዝርከበላ ነዊሕ ታሪክ ሃገረ መንግስቲ ዘለዋ ብባዕዳውያን ገዛእቲ ዘይተገዝአት ሃገር፣ ብባዕዳውያን ገዛእቲ ዘይምግዛእ ጥራሕ ዘይኮነስ ብባዕዳውያን ገዛእቲ ንዝተገዝኣ ሃገራት ኣፍሪቃ እውን ብናታ ተሓባበርነት ነፃ ንክወፃ ምግባር ቅድም ዝገለፅካዮ ታንዛንያ ካብ ፖርቹጊስ ብዝበፅሓ ዝነበረ በደል ሓይሊ ኣየር ኢትዮጵያ ኣብቲ ቦታ ንሱ ተረኪቡ ኣፍሪቃኒዝም ወይ ድማ ኣፍሪቃዊነት ንክዕንብብ ዝገበረሉ ዓብዪ ኣስተዋፅኦ እዩ ነይሩ። ስለዚ እቲ ናይ ኢትዮጵያ ታሪክ ብመንፅር እዚ ኣብ ዞባ ቀርኒ ኣፍሪቃ ጥራሕ ዘይኮነስ ብደረጃ ኣፍሪቃ እውን ድሕሪ ርኢናዮ ዝለዓለ ታሪክ ዘለዋ ሃገር እያ። ስለዚ ኩሎም ናይ ምዕራባውያን ክኾኑ ይኽእሉ ወይ እዞም ናይ ማእኸላይ ምብራቕ ይኹን ናይ ምብራቕ ሃገራት ፖለቲካታት ብምልኦም ዌስት ኤንድ ኢስት ዝበሃሉ ብምልኦም ንኢትዮጵያ ብዝተፈለየ መልክዑ ክጥምትዋስ ከገድድ እዩ ማለት እዩ። ንዕኡ እውን እዩ ከም ዝገለፅካዮ ምክትል ሚኒስትር ጉዳያት ወፃኢ ኣሜሪካ ክሪስቶፈር ላንዳው ከምኡ ድማ ኣብዚ ኣብ ኣፍሪቃ ናይ ኣሜሪካ ጀነራል ተወካሊ ማለት እዩ ዳግቪን ኣንደርሰን ሓዊሱ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ሓዊሱ ናይ ኣሜሪካ ጉጅለ ልኡክ ክትብሎ ትኽእል ኣብቲ ቦታ ንሱ ተረኺቦም ብፍላይ እቶም ምክትል ሚኒስትር ጉዳያት ወፃኢ ኣሜሪካ ክሪስቶፈር ላንዳው ብፕሬዚደንት ኣሜሪካ ዶናልድ ትራምፕን ከምኡ እውን ማርኮ ሩቢዮ ምስ ጉዳያት ወፃኢ ኣሜሪካን ናቶም ተወኪሎም ወይ ከክንድኦም ኮይኖም መፂኦም ንናይ ኢትዮጵያን ናይ ኣሜሪካን ምሕዝነት፣ ናይ ነዊሕ እዋን ምሕዝነት ብቐሊሉ ዝረአ ከም ዘይኮነ፣ ኢትዮጵያ ካብ ሎሚ 90 ዓመት ክትጅምር ከላ እቲ ሓይሊ ኣየር ኢትዮጵያ እውን ምስ ኣሜሪካ ኣዝዩ ገዚፍ ዝኾነ ምትሕብባር ከም ዝነበረ ብስም እናፀርሑ፣ ኣብቲ እዋን እሱ ሓይሊ ኣየር ኢትዮጵያ ክጣየሽ ከሎ ኣሜሪካ ዝነበራ እንታይ ሽሙ ኣስተዋፅኦና ምስ ኢትዮጵያ ዝነበረን ምሕዝነት፣ እቲ ናይ ክልቲአን ሃገራት ናይ ዲፕሎማስያዊ ርክብ ድማ ከም ዝበልካዮ ልዕሊ 100 ዓመት ዘቑፀረ ምስቲ ምዃኑ እዮም ንሶም ይገልፁ ነይሮም። እቲ ናይ ሩስያ ከምቲ ዝገለፅካዮ ብሓፈሻ ኢትዮጵያ ክንገልፆ ከም ዝፀናሕና ነዊሕ ታሪክ ሃገረ መንግስቲ ዘለዋ፣ ብበዝሒ ህዝባ፣ ብትርከበሉ ሸነኽ፣ ከምኡ እውን እቲ ናይታ ሃገር ዓሚቑ ዝኾነ ናይ ባዕላ ፊደላት ዘለዋ፣ ብናይ ባዕላ ቋንቋታት፣ እቶም ቋንቋታታስ ብናይ ባዕላ ፊደል ትጥቀም። ኦልሞስት ኣብ ኣፍሪቃስ ብሕታዊት ሃገር ክትብላ ትኽእል። መብዛሕትአን ናይ ላቲን ወይ ናይ ኣዕራብ ፊደላት እየን ዝጥቀማና። እዚ ኩሉ ምስቲ ናይ ታሪክ ናይ ኣክሱም ስልጣነ ሓዊስካ ኮታስ ብቐሊሉ ትረአ ስለ ዘይኮነት ኩለን ሃገራት ናብኣ መፅአን ምስኣ ክሰርሓ ሓቢረን ምድላየን ንቡር እዩ ንምባል እዩ። ናብ ቀፃሊ ዛዕባና ክንኣቱ ኢና። ኣብ ምክትታል ኢሂን ምሂን ኢኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉ ነመስግነኩም። ሕዚ እውን ምሳና ፅንሑ። ናብ ቀፃሊ ዛዕባና ክንኣቱ ኢና። ብሄራዊ ረብሓ ምስ በሪ ባሕሪ ተተሓሒዙ እንታይ ይመስል ዝብል ሕዚ እውን ክንዛተ ኢና። ምሳና ፅንሑ። እሞ ብሄራዊ ረብሓ ክበሃል ከሎ ኣዝዩ ሰፊሕ ወይም ዓሚቕ ዛዕባ እዩ። ናይ ሓንቲ ሃገር ብሄራዊ ረብሓ፣ ቀዳማይ ሚኒስትር ኣብይ ኣሕመድ ኣብቲ ቅድም ክነልዕሎ ዝፀናሕና ዛዕባ እውን ናይ ሓንቲ ሃገር፣ እዚ ሓይሊ ኣየር ኢትዮጵያ ሓደ ኣካል ናይ ብሄራዊ ረብሓ ኢትዮጵያ ዘኽብር ምዃኑ ፀሪሖም፣ ካልኦት እውን ዝተፈላለዩ ብሄራዊ ረብሓ ሓንቲ ሃገር ዝኽበረሎም መንገድታት 10 በርታት ኣብነት ጠቒሶም ወይ ፀሪሖም ዘለዓልዎ ማለት እዩ። እና ሓንቲ ሃገር ብሄራዊ ረብሓ ብዙሕ እዩ፣ ግን ካብቶም ብሄራዊ ረብሓታት ሓደ ከም ኣብነት በሪ ባሕሪ ኢልና እንድሕር ኣልዒልና ሲ፣ ኢትዮጵያ ኣብዚ ኣብ ዞባ ቀይሕ ባሕሪ ቅድም ክንገልፆ ከም ዝፀናሕና ዝለዓለ ቦታ ዘለዋ ሰፋሕ ወይም ገፋሕ ዓዲ፣ ብመሬት እውን እንተደሊኻ ብበዝሒ ህዝባ ካብ ኣፍሪቃ ካብ ናይጀርያ ቀፂላ እያ ኢትዮጵያ። ኣብ ዓለም እውን ኣብ መበል 10 ኦራኡ ከባብታት እያ ትርከብ ማለት፣ እና እዚ ኩሉ ክትርኢ ከለኻ ብፍላይ 60 ሚእታዊ ድማ ናይቲ በዝሒ ህዝባ ድማ መንእሰይ እዩ፣ ሓይሊ ሰባ ማለት እዩ። ናብ ስራሕ ክዋፈር ዝኽእል፣ ክሰርሕ ዝኽእል፣ ክጓየ ዝኽእል፣ ከፍሪ ዝኽእል፣ ዓዲ ከማዕብል፣ ሉዓላውነቱ ከኽብር ዝኽእል ሓይሊ ሰብ እዩ ዘለዋ። እና ምስዚ ተኣሳሲሩ ምስ በሪ ባሕሪ ናይ ነዊሕ ዘበናት ታሪክ ዘለዋ ሃገር እያ። ኣብ ሓደ እዋን ኣብ ቀረባ ካብ 1980ታት፣ 80ታት ኣብ ኣቆፃፅራ ኢትዮጵያ ጀሚራ እያ በሪ ባሕሪ ስኢና ዘላና። ካብቲ በሪ ባሕሪ ዝሰኣነትሉ መገድታት ድማ ሕጋዊ ብዘይኮነ መገዲ፣ በዓል ዋና እናሃለወት ሲ ሕጋዊ ብዘይኮነ መገዲ፣ ሕጋውያን ዘይኮኑ ኣካላት፣ ብካልእ ኣባህላ ተመሪፆም ዓቕመ መንግስቲ ዘይኮኑ፣ ኣብ ናይ ሽግግር መንግስቲ ዝነበሩ ኣካላት እዮም በሪ ባሕሪ ክትስእን ገይረዋ፣ ምስ ናይ ደገ ባዕድታትን እቶም ናይ ውሽጢ ባንዳታት ተሓባቢሮም ማለት እዩ። ምክንያቱም ናይ ትራንዚሽናል ገቨርንመንት ውሽጢ ዘሎ ኣካል ናይ ሓንቲ ሃገር ክብሪ ኣሕሊፉ ክህብ መሰል የብሉን፣ ምክንያቱ ኣይተመረፀን እዩ። ስለዚ ዘይተመረፁ ኣካላት እዮም እቲ በሪ ባሕሪ ንክትስእን ገይሮምዋ። እና ናይ በሪ ባሕሪ ረብሓታት ድማ ካብቶም ቅድም ንፅርሖም ዝነበርና እቲ ሉዓላውነት ሃገር ንምኽባር ሓደ ዓብዪ ኣስተዋፅኦ ኣለዎ። ንኣብነት ሓንቲ ሃገር ናይ ባዕላ በሪ ባሕሪ እንድሕር ሃልይዋ ናይ ባዕላ ሓይሊ ባሕሪ ይህልዋ ማለት እዩ። ናይ ባዕላ ሓይሊ ባሕሪ እንድሕር ሃልይዋ ነቶም ንሰማይም ንመሬትም ዝሕልው፣ ንኣብነት መገዲ ኣየር ኢትዮጵያ 80 ዓመት ዘቑፀረ ዓብዪ ትካል እዩ ዘሎ። እዚ መገዲ ኣየር ኢትዮጵያ ብዝበረሎም ቦታታት ፍሉያት እዮም። ማለት ዝበረሎም ቦታታት ብነዊሕ እናተጓዓዘ ዝኸደሎም መገድታት ኣለዉ። ነዳዲ ምውዳእ ግዜ፣ ከምኡ እውን ነዊሕ ግዜ ናይ ምውሳድ፣ እናቲ ውሑስ እዩ ኢሉ ዝኣምነሉ ቦታ ዙርያ ጥምጥም ናይ ምዃን ነገራት ኣለዉ። እዚ በሪ ባሕሪ እንትህልወካ ግን ናይ ባዕልኻ ሓይሊ ባሕሪ ይህልወካ እዩ። እዚ ናይ ባዕልኻ ሓይሊ ባሕሪ እንድሕር ሃልዩካ ናይ ሰማይ እውን ሓይሊ ኣየር ኣለካ። ክንፅርሖ ዝነበርና 80፣ 90 ዓመት ዘቑፀረ ሓይሊ ኣየር ኣሎ። ስለዚ እዚኦም እንድሕር ሃልዮም ሓደ ብኢኮኖሚ ትምዕብለሉ ኣለኻ። ካልኣይ ናብ ሃገርካ ተእትዎም እንድሕር ባሕሪ ሓይሊ ሃሊካ፣ ሓይሊ ኣየር እውን እንድሕር ሃሊካ እተእትዎም ብፍላይ ምስ ሴኩሪቲ ዝተተሓሓዙ ክኾኑ ይኽእሉ፣ ምስ ኢኮኖሚ ዝተተሓሓዙ ክኾኑ ይኽእሉ፣ ካብ ካልኦት ሃገራት ናብ ውሽጢ ዓዲ ተእትዎም ማተርያላት ክኾን ይኽእል፣ ካብ ውሽጢ ዓዲ ንደገ ሰደድ ትገብሮም ብካልኦት ሃገራት ዝፍተሹ ዝረኣዩ ኣይኮኑን። ብናይ ባዕልኻ መገዲ ስለ እትወፅእ ማለት እዩ። ብናይ ካልእ ሰብ ኬላ ሓሊፍካ ክትኸድ ሒዝካዮም ትኸድ ንብረትና ብናትካ ይፈላለ ስለ ዝኾነና ምስ እዚ ተኣሳሲሩ ናይ ኢትዮጵያ ብፍላይ ኣብ ዓለምና ካብ ዘለዋ በሪ ባሕሪ ዘይብለን ሃገራት ብበዝሒ ህዝቢ ክንዲ ኢትዮጵያ ዝኣክል የለን። እሱ ጥራሕ ዘይኮነስ ናብ በሪ ባሕሪ ዘለዋ ቅርበት ብኪሎ ሜትር ተዓቂኑ እውን ክንዲ ኢትዮጵያ ናብ ኪሎ ሜትር ቀረባ ናብ በሪ ባሕሪ ኮይና በሪ ባሕሪ ዘይብላ የላን። ንሱ ጥራሕ ኣይኮነን፣ ኣብ ሓደ እዋን ወናኒት ንነዊሕ ዘበናት ወናኒት ነይራስ ሕዚ ዝሰኣነት ምስቲ ምዃና እውን ፍሉይ ይገብሮ ኢና። ምስዚ ኩሉ ኣተሓሒዝካ ናይ ኢትዮጵያ ሉዓላውነት ውሑስ ንክኸውን፣ ምዕባለ ኢትዮጵያ ናብ ዝሐሸ ምዕባለ ምስተን ዝማዕበላ ዝበሃላ ሃገራት ንክትስራዕ ሓቢራ፣ ብኩሉ ብወተሃደራዊ፣ ብኢኮኖሚ፣ ብባሕሪ ሓይሊ፣ ብናይ ሓይሊ ኣየራ፣ ከምኡ እውን ብኮታስ ብኩሉ ሸነኻ ዝማዕበለት ኢትዮጵያ ንክትህሉ፣ ዜጋታታ እውን ውሑስ ዝኾነ ኢኮኖሚ፣ ሉዓላውነት ኢኮኖሚ ዘኽበሩ ዜጋታት ንክህልውዋ በሪ ባሕሪ የድልያ እዩ ዝብል መንግስቲ ኢትዮጵያ ብኢኒሽቲቭ ደረጃ ወሲዱ እናሰርሐሉ እዩ ዝርከብ። ምስዚ ተተሓሒዙ ብፍላይ ተመልከትና እውን ኩሎም እዚ እውን ኣብ ግምት ኣትዮም ንክሓስብሉ እዩ እቲ ኣጀንዳና እውን ቅድሚ ሕዚ እውን እናልዓልናዮ ዝመፃና እዩ። ስለዚ ንስኻ እውን ክትቕፅለሉ ኢኻ ማለት እዩ። ያው ቀይሕ ባሕሪ ልዘበናት ወይ ልመዋእላት እላተጠቐመትሉ ልፀንሐት ወይ ከዓ ልወነነቶ ተለይኮነ ተፈጥሮኣዊ ዶባ እዩ። ኣብ ህላወን ኣብ ምዝላቕን ባሕርታት ዓለም ኢትዮጵያ ግደ ኣለዋ። ከም ማንም ሃገር በሪ ባሕሪ ኣይግበአኪ ተብሂላ እትስራዕ ሃገር ይኾንቲ። ኢትዮጵያ ሕድሕድ ሩባታታ ትራንስቦርደርስ እዮም። ደጋጊምና ንፀውዮ ኢና እዚ ነገር እዚ። ተፈጥሮኣዊ ዶብና ንብል ተለና ኣብ ህላወቱ ባሕራዊ ወይ ከዓ እቲ ማያዊ ኣካል ርኡይ ጭቡጥ እነዕርፎ ፅልዋ ከም ለሎ ግምት ውሽጢ ብምእታይ እዩ። ለምሳሌ ኣባይ ረእዮ፣ ቀጥታ መባፂሑ ከይዱ ናይ ሰሜን ኣፍሪካ ሓሸዋታ ተተርኪሱ ሰብ መጊቡ ናብ ባሕሪ ይልኣቲ። ዋቢ ሸበሌ ኸድኻ፣ ተከዘ ኸድኻ፣ ኩሎም ደብሶ ጊሮም ኣብ ውሕስና ዜጋታት ዓለም፣ ኣብ ቀጠናዊ ህላወ ናይ ባዕሎም ግደ ዕሪፎም ባሕርታት ልምግቡ ማያት እዮም ማያትና። እዞም ነገራት እዚኦም ውሑስ ንምግባር ኢትዮጵያ ብግሪን ኢኒሽቲቭ ነተቱ ሓምለዋይ ኣሰር ኣቢላ እትሰርሖም ላ ስራሕቲ፣ ብናይ ቀልቀል ወሓዝቲ ሩባታት እትሰርሖም ስራሕቲ ካብ ከተማ ፅባቐን ካብ ናይ ውሽጢ ዓዲ ረብሓታታን ብልሓለፈ ኣብ ህላወ ዓለም ለኸ ሓቅታትን ኣብ ምዝላቕ ዓለምን ርኡይን ጭቡጣትን ነጥብታት እዮም። ስለዚ እዙ ልነዊሕ ዘበናት ሒዝናዮ ልክዕ ከም ባዕዳዊ ገዛእቲ ገለ ኢልካ ኣሽካዕላልካ ደጊም ክቋረፅ ክኽእል ኣለዎ። ተፈጥሮኣዊ ዶብና እዩ፣ ዶብና እዩ። በቃ ህዝቢ ኢትዮጵያ እዚ ይፈልጦ እዩ። ከዚ እውን ካብ ውሽጡ ውሽጡ ሒዝዎ ለሎ ሓቅታት ከውፅሖ ክኽእል ኣለዎ። በሪ ባሕርን ብሄራዊ ረብሓናን ካብ ኮነ መውጠንጠኒና እምበይ፣ ብሄራዊ ረብሓ ብመዳይ ብዙሕ እዩ። ሓደ እቲ በሪ ባሕሪ ኣብ ምርግጋፅ ብሄራዊ ረብሓ ሓደ ቱል እዩ፣ ሓደ ኦብጀክት እዩ። እዞም ነገራት እዚኦም ከመይ ክኾኑ ክኢሎም? ኢትዮጵያ ከምቱ ኣብ ዓለም ለኸ ስርርዕ ኣብ ምዝላቕ ዓለም ለለዋ ገዛእ ግደ ከም ለሎ ኮይኑ ናሽናል ፕራይድ ዝበሃል እኒኦ። ኣብ ደውታ ሃገራትን ኣብ ፖለቲካዊ ቁመና ሃገራት ናሽናል ፕራይድ ገዛእ እዩ። ኢትዮጵያ ታሪካዊ መንነት ለለዋ ኣብ ምዝላቕ ዓለም ኣብ ስልጣነ ወዲ ሰብ፣ ወዲ ሰብ ዳህሲሱ ለይበፅሐሎም ሓቅታት ሰኒዳ ብዙሕ ሓቅታት ክተመሓላልፍ እትኽእል ጸጋታት ሓቂፋ ለሓዘት እያ። ናይ መጀመርያ ሕጊ ዝተቐመጠሉ ሃገር እዩ ኢትዮጵያ ማለት። ትብልካ ብተራ ኣግባብ እትፀርሖ ሃገር ይኾነ። ስለዚ ከም ህዝቢ ለኹርዕና ብዙሕ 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 ተገለጽቲ ነገራት ኣለዉ። ተፈጥሮኣዊ ቅርጸታ እውን ብጸጋ ልተንበሽበሸ እዩ። ልተንበሽበሸ እንታይ እዩ ዝበሃል ብቱ ስሩዕ ቋንቋ ሞሊኡ ዝተረፈ ዶ ክንብሎ? እዋ፣ ሞሊኡ ዝተረፈ። ስለዚ እቲ ሞሊኡ ዝተረፈ ሃፍቲ ምስቱ ብሄራዊ ኩርዓት ክኾኑ ታሪካዊ ሓቅታትና ትራኸብ ተሎ ብብርኪ ዓለም ለኸ ጎብለልነትና ገዛ እዩ። ስለዚ እዚ ጎብለልነት እዚ ዕረፍቲ ለይህቦም ሃገራት ኣለዉ። ምስዚ መሳ ንመሳ ደሞ ኢትዮጵያ እትውንኖም ሃፍትታት፣ ኢትዮጵያ ትብሕቶም ተፈጥሮኣዊ ጸጋታት ብኣግባቡ ምጥቃም እንተኽኢላ ኣብ ህላወ ንሕና ሓደጋ ክበጽሐና ይኽእል እዩ ኢሎም ዝሓስቡ ሃገራት ብንጹር ኣለዉ እዮም። ስለዚ ለይፈራሕና ክንፀወዮ እንኽእል ነገር ኣሎ እዩ፣ ብዙሕ ነገር። ስለ ሰናይ ጉርብትና፣ ዲፕሎማስያዊ ብልሒ፣ ናይ ነገራት ቅደም ሰዓብ፣ ብእዋኑ ክኸድ ይኽእል። ቅድሚ ምፅዋይኻ ክዕመሙ ዝግብኦም ስራሕትታት ክህልዩ ኣለዎም ብልብል ስልሒት ለይፅወዩ ብዙሕ ነገራት ኣለዉ እዮም። ስለዚ ቤዚካሊ ኢትዮጵያ በሪ ባሕሪ ክትስእን ዝተደለየ፣ ቱ በሪ ባሕሪ ብምርካባ ኣብ ልዕሊኦም ዝበፅሕ ጉድኣት ስለለሎ ይኾነ። በሪ ባሕሪ ተኸቲሉ ናይ ኸዚ 120 ሚልዮን ፕላስ በፂሑ ለሎ ዜጋኣ ኢንተረስት ልክተማልእ ለኽእላ ቁጠባዊ ሕፅረት ኣብ ልዕሊኣ ንምፍጣር እዩ። እዚ ሕፅረት እዚ ንምንታይ ክፍጠር ተደልዩ? እቲ ሕፅረት እዚ እንተልዩ ናይ ዜጋታታ ጉሮሮ ንምድፋን እትገብሮ ፃዕሪ፣ እቲ ዓበይቲ ፕሮጀክትታት ለምሳሌ ግድብ ህዳሰ እኒኦ። ለምሳሌ ኣብ ግድብ ህዳሰ ልከይንሃንፅ እንታይ ዓይነት ፀገማት ኣሕሊፍና? ግድብ ህዳሰ ህንፀቱ ብልጀመረኸ ግድብ ህዳሰ ግልጋሎት ልከይህብ ተገይሩ ዝተሰርዐሉ ኣግባብ መንግስቲ ለውጢ ባይታ ብልሓዘ ከመይ ገይሮም ማዕራርይዎ? እዚኦም ኩላ ሓስያታት ኢትዮጵያ ተሻጊራ እያ ትመፅላ። ስለዚ ትርንዐ ቁጠባ ኢትዮጵያ ባይታ እንተሒዙ ሪሶርስታታ ናብ ምጥቃምን ናብቲ ጎብለልነት እንትመፅላ ማለት እዩ። ኣብቲ ጎብለልነታ ደሞ ረብሓና ይቐረየና ልብሉ ሃገራት ኣሎ ማለት እዩ። ስለዚ ኢትዮጵያ እንታይ ክትኾን ትኽእል ኣለዋ? ብከምዚ ዓይነት ኣግባባት ቅርሺ ክሓስይዋ ዝኽእሉ ወይ ከዓ እቲ ለሓዘቶም ለዋህለለቶም ሃፍትታታ ክምንዝዑ ዝኽእሉ ሕፅረታት ክሕንፀፁ ክኽእሉ ኣለዎም። ብልመን? ብታሪካዊ ፀላእቲ ኢትዮጵያ ማለት እዩ። ካብዚ ብልሰገረ እውን ኸዚ ብርኡይ ብጭቡጥ ኦፍኮርስ ኣብቱ ዝቐደመ ግዜታት እውን ኣብ ዓዲ ውሽጢ ተዓጠቕቲ ብምፍጣር ኣብ ልዕሊ መንግስቲ ተፃብኦ ባይታ ሒዞም ጀስት ኮዝ ዝመስል ግን ደሞ ርትዓዊ ለይኮነ ሓሳባት ሓንፂፅካ ማሕበረሰብ ከም ማሕበረሰብ ኣጋጊኻ ብሄራዊ ኢትዮጵያ ኣብ ምስኣን ዝተኸደሎም ርሕቀታት ተለዉ ንፁራት እዮም እዚኦም። ኣብ ኸዚ ንርከበሉ ክልኸ ፖለቲካዊ ለይምቅዳዋት ክህልዩን ድሌታት ባይታ ሒዞም ረብሓ ኢትዮጵያ ንምምንዛዕ ዝግበሩ ምንቅስቃሳት ኣለዉ። ኣብ በብኸባቢኡ ዝለዓሉ ዝስምዑ ናይ ጥይት ድምፅታት ሕቶ ፍትሒ ጥራሕ ድዮም? ሕቶ ፍትሒ መበገሲኦም እንተገይሮም፣ ሕቶ ፍትሒ ባይታ ከድሕዙ ዝኽእሉ ምድላው ሃገር የለይ። ስለዚ ዜጋ ኣብ ሕድሕድ ሸነኽ ዕጥቃዊ ምንቅስቃስ ዝገብር ፖለቲካዊ ተፃብኦ ኣለኒ ዝብል ኣካል እውን ደው ኢሉ ክሓስበሉ ዝግባእ ኣብኡ መስቀለኛ መንገዲ ኢና እኒና። ምዕባለታት ግሁድ ክኾኑ ለኽእሉ ጭቡጥ ስራሕትታት ኣለዉ። እቶም ምዕባለታት መሊሶም ክሕሰዩ ናብ ሓደጋ ከእትዩ ዝኽእሉ ምንቅስቃሳት ደሞ ኣለዉ። ስለዚ ፖለቲካዊ ኣፈላላያት መበገሲ ናይቶም ነገራት እንተልዮም ናይቶም ፖለቲካዊ ኣፈላላያት ክጥቀሙሎም ዝኽእሉ ኣካላት ልከይረብሑሎም ግቡእ ጥንቃቐ ምግባር ኣገዳሲ ይኾን ኣሎ ማለት እዩ። ኣብ ሕድሕድ ከባቢ ዝለዓሉ ፖለቲካዊ ጠለባትን ድሌታትን ጌጋታት እዮም ዝብል ድምዳሜ ይኾንና ኸዚ ንሕዝ ኣለና። ፖለቲካዊ ሕቶታት እንተልዮም ፖለቲካዊ ኣፈላላያትን ፖለቲካዊ ለይምርግጋኣትን ለይምህድኣትን ክህልዩ ባህርያዊ እዩ። ስለዚ እዞም ነገራት እዚኦም ንምፍታሕ እንኸደሎም ርሕቀታትን መንገድታትን ግን እንታይ ክመስሉ ክኽእሉ ኣለዎም ዝብል ነገር ብሄራዊ ረብሓ ኣሕሊፍካ ምሃብን ብሄራዊ ረብሓ ኣብ ምዕቃብን ልንጥልጠሉ ይኾን ኣሎ ማለት እዩ። ያው በሪ ባሕሪ ተዳሒዙ ኢትዮጵያ ብንፁር ሕቶታታ ብብርኪ ዓለም ለኸ ኣብ ዝተፈላለዩ ዲፕሎማስያዊ መድረኻት ትፀርሕላ እያ። ናይ ኢትዮጵያ ፖለቲካዊ ናይ ህዝባ ጠለብ ለስዕቦም ካልኦት ነገራት ኣለዉ። ኢትዮጵያ ብብርኪ ኸዚ ኢኮኖሚያ ከም ልተንኮታኾተ ዲፕሎማስያዊ ርክባታ ልወረዱ ምዃኖም ብብዙሕ ኣግባብ ብፍላይ ቱ ናይ ቱ ሶሻል ሚድያ ፕላትፎርም ተጠቂምካ ልግበሩ ምንቅስቃሳት ኣለዉ። እዞም ነገራት እዚኦም ኣብ ዝሓለፉ መዓልትታት ንፁር መልሲ ተውሂቦም ኣሎ። ኣብ ዝተፈላለዩ መደባትና እውን ምስ IMF ኣላ ምስ ብሪክስ ኣላ ኢትዮጵያ መንጎኛ ርክብ ፖሊሲ ወፃኢ ለለዋ። ኣብ ዝሓለፉ መዓልትታት ብሚሊተሪ ሳይት እንኳን እንተርኢናዮ ኣሜሪካ ኣላ፣ ራሽያ ኣላ። ቱ ባይፖላሪቲ ኣብ ለይፀለወላ ብርኪ በፂሓ ኣላ ማለት እዩ። ፕሬዚዳንት ጄ ትራምፕ እንታይ እዮም ኢሎም ኢትዮጵያ ትገልፁ ተለዉ መራሒ ኢትዮጵያ ልዒሎም ነይሮም እዮም። ጠንካራ መራሒ ኣሎ። ብብዙሕ ኣግባብ እቲ ፅዋ እዚ ላተተንተነ ርኢናዮ ኢና። መጨረሽኡ ግን ትማሊ ብቅድሚ ትማሊ ነበሩ ተርእዮታት ኣብ መንጎ ኣሜሪካን ኢትዮጵያን ለለዎ ርክብ እንታይ ዓይነት ምስሊ ከም ለለዎ ሳም ኮይኑ መፂኡ ዶ ወይ ከዓ ሪዛልት ኮይኑ መፂኡ ዶ? ስለዚ ኢትዮጵያ ንምፅባእ ልግበሩ ምንቅስቃሳት ንእሽተይ ክሕሰበሎም ይግባእ። ዝኾኑ ሃገራት ብደንብ ክጥምትዎ ክኽእሉ ኣለዎም። ኣብ ናይ ውሽጢ ዓዲ ኣእዳዎም ኣእትዮም እውን ኣብ መንጎ ኣሕዋት ጎንፅታት ልክዓብዩ ኣብ ምብርባር ልተፀመዱ ኣካላት እውን ዋይ ንእሽተይ ሕድእ ክብሉ ክኽእሉ ኣለዎም። ናይ ከምዚ ዓይነት መጥቀሚ ንኾን ኣለና ኢሉ ኣብ ሓወይ ልክትኩስ ኣብ ሓወይ ልከንትዕ ልሰርዐኒ ምንቅስቃሳት ይግበር ኣሎ ዶ ይኾን ኢሉ ልሓትት ውሽጣዊ ተንቀሳቃሲ ሓይሊ እውን ክዓቢ ክኽእል ኣለዎ ልብል ሓሳባት ተፀራሕና ጌች ሓሪፍ እዩ። ፅቡቕ፣ እሞ ትኽክል ኢኻ። ምስቲ ሕዚ ብሄራዊ ረብሓ ሓንቲ ሃገር ሲ ብብዙሕ መንፅር እዩ ዝግለፅ ኢልና ኢና። ካብቶም ዝግለፀሎም እቲ ሓደ ኢኮኖሚያዊ ምዕባለ ምምፃእ እዩ፣ ውሑስ ዝኾነ ሰላም ንክህሉ ምግባር እዩ ኣብቲ ዓዲ። እዚ ንክህሉ ከዓ ውሑስ ዝኾነ ናይ ሓይሊ ፀጥታ ክህሉ ግድን እዩ። እዚ ንክህሉ ከዓ እቲ ውሑስ ዝኾነ ፀጥታ ውሑስ ዝኾነ ከባቢ የድልዮ እዩ። ካብኣቶም ሓደ በሪ ባሕሪ የድልየና፣ ሓይሊ ባሕሪ ክህሉ፣ ሓይሊ ባሕሪ ኣጣይሻ ናብ ስራሕ ካብ ትኣቱ ፀኒሓ ኢትዮጵያ። ኣብ ውሽጢ እዚ በሪ ባሕሪ የድልያ እዩ። እዚ በሪ ባሕሪ እዚ እቲ ሓይሊ ባሕሪ ማለት ዝዋስአሉ፣ ከምኡ እውን ናይ ባዕላ ዝኾነ ካብን ናብን ንብረታት ተጓዓዕዘሉ ተመላልሰሉ። ኣብ ዓመት ንክራይ ወደብ እትኸፍሎ ኣዝዩ ብርክት ዝበለ ቢልዮናት ወፃኢ ትገብር እያ። እዚ ወፃኢ እዚ ኣትሪፍካ እቲ ናይ ዜጋታት ናህሪ ናብራ፣ በብእዋኑ ዝውስኽ ናህሪ ናብራ ንዕኡ ኣረጋጊእኻ ንምኻድ ንቕድሚት እና ዝማዕበለት ሃገር ዜጋታታ ዝፈትዋ፣ ዜጋታታ እናወፁ ዝስደዱላ ዘይኮነስ ተሰደዱ እኳስ ናብኣ ዝምለሱላን ናይ ካልኦት ሃገራት ዜጋታት እውን መሪፆም ዝመፅዋ ዓዲ ምዕብልቲ ኢትዮጵያ ንምፍጣር እዩ እቲ ኩሉ ዝበሃል ዘሎ። ነዚ ድማ ብሄራዊ ረብሓኣ ክትሕሉ ክትኽእል ኣለዋ ዝብል እዩ እቲ ቀንዲ ሓሳብ። ኣብ ምክትታል ይህን ምሂን ኢኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ሕዚ እውን ደጊምና ነመስግነኩም። ሕዚ እውን ምሳና ፅንሑ። ይህን ምሂን እናቐፀለ እዩ። ናብ ሳልሳይ ዛዕባና ክንኸይድ ከለና፣ ሳልሳይ ዛዕባና ሃገራዊ ምኽክር እዩ። ሕዚ እውን ምሳና ፅንሑ። እሞ ሃገራዊ ምኽክር ደጋጊምና በብእዋኑ ነልዕሎ ኣጀንዳና ወይ ዛዕባና ኮይኑ ኣሎ። እዚ ማለት ድማ ሃገራዊ ምኽክር ወይ ብሄራዊ ምኽክር ንሓንቲ ሃገር ኣዝዩ ኣገዳሲ ዛዕባ እዩ። ኣብ ኢትዮጵያ ድማ ንንውሕ ዝበሉ ዘመናት፣ ማለት ቅድም ነዊሕ ናይ ታሪክ ሃገረ መንግስቲ ዘለዋ ሃገር እያ ዋላ እናበልና ንምፃእ እምበር፣ መብዛሕትኦም ብጉልበት መንግስታት ብጉልበት ይመፁ፣ ብጉልበት ይኸዱ፣ ብጉልበት ይመፁ፣ ብጉልበት ይኸዱ እዩ። ኩሎም ነናይ ባዕሎም እወንታዊን ኣሉታዊን ስራሕቲ እናሰርሑ እዮም ዝኸዱ። እዚ ድማ ንቡር እዩ። ሶ ኣብዚ ሕዚ እዋን፣ ብፍላይ እዚ ሕጂ ዘለናዮ እዋን ድማ መንግስቲ ኢትዮጵያ ኣብ ኢትዮጵያ ዝሓለፉ፣ እቲ ናይ ንጉሳዊ ስርዓት ብንጉሳዊ መገዲ ይመፅእ ነይሩ። ደርጊ ብወተሃደራዊ ብዕልዋ መንግስቲ ገርሲሱ ኣብ ስልጣን ፀኒሑ። ኢህኣደግ ከዓ፣ ኢህኣደግን ካልኦት ዝነበሩ ዕጡቓትን ኣብቲ እዋን ድማ ናይ ስርዓት ደርጊ ድማ ብዕጥቂ ገርሲሶም ናብ ስልጣን መፂኦም። ኢህኣደግ እውን ብናይ መናእሰይ ኢትዮጵያ ሙቭመንት ወይ ምንቅስቃስ እዩ ተኣልዩ ተባሂሉ እዩ ዝሕሰብ። ስለዚ መንግስቲ ኢትዮጵያ፣ እዚ ሕዚ ዘሎ መንግስቲ ኢትዮጵያ ኣብ ኢትዮጵያ ንነዊሕ ዘበናት ዝዋህለለ ቅራነ ኣሎ። እዚ ቅራነ እዚ ድማ ኮፍ ኢልካ ክፍታሕ ክኽእል ኣለዎ። ብረት እናሓዝካ ፈቕዶ በረኻ ምውፃእ ንሓንቲ ሃገር ንድሕሪት እዩ ዝጎታ እምበር ንቕድሚት ኣይወስዳን። እቶም ቅድሚ ሕዚ ዝተሰርሑ ስራሕቲ እቶም ፅቡቕ ብፅቡቕ ወሲድካ፣ እቶም ሕማቓት ጎንታት ድማ ሕማቓት እዮም ነይሮም ኢልካ ተዘራሪብካ ንምግዳፍ ንዕኦም ምዝርራብ ኮፍ ኢልካ የድሊ እዩ ብዝብል ሃገራዊ ምኽክር ኮሚሽን ብኣዋጅ ቁፅሪ 1265/2014 እዩ ተመስሪቱ። ዝሓለፉ ኣርባዕተ ዓመታት ኣብ ውሽጢ ኢትዮጵያን ኣብ ኢትዮጵያውያን ዝርከብሎም ኣብ ዝተፈላለዩ ሃገራትን እናተንቀሳቐሰ ሰፋሕቲ ስራሕቲ ክሰርሕ ፀኒሑ እዩ። ካብ ውሽጢ እዚ መራሕቲ ሃይማኖት፣ ዓበይቲ ዓዲ፣ ሽማግለታት፣ መናእሰይ፣ ምሁራት ዩኒቨርሲቲ፣ ደቂ ኣንስትዮ፣ ኮታስ ዝተፈላለዩ ዓይነት ኢትዮጵያውያን ኣብ ዝተፈላለየ ዓይነት ናይ ኣነባብራ ሜላ ዝኽተሉ፣ ዝተፈላለየ ዓይነት ናይ ትምህርቲ ደረጃ ዘለዎም፣ ዝተፈላለየ ዓይነት እምነት ዝኽተሉ፣ ኣብ ዝተፈላለየ ብርኪ ዘለዉ ኢትዮጵያውያን ኮፍ ኢሎም መጻኢት ኢትዮጵያና እንታይ ክትኸውን ኣለዋ ዝብል ኣትሊስት ክረዳድኡሎም ብዝግብእዎም እቶም ቀንዲ ብዝበሃሉ ነገራት፣ ብሕገ መንግስቲ፣ ብሰንደቕ ዕላማ፣ ኮታስ ብዝተፈላለዩ ናይቲ ናይ ንቐጻሊ እታ ኢትዮጵያ ክትኾነሎም ዝደልይዋ ነገራት እዮም እናተዘራረቡ ዘለዉ። ዝተፈላለዩ ኣጀንዳታት እውን እናተኣከቡ ጸኒሖም እዮም። ኣብ ውሽጢ ዓድን ወጻእን ብርክት ዝበሉ ኣጀንዳታት ተኣኪቦም ተቐሚጦም ኣለዉ ማለት እዩ። ተሳተፍቲ እውን ተመሪጾም ኣለዉ። ሕዚ ኣብ ትግራይ እዩ ተሪፉ ዘሎ ሃገራዊ ምኽክር ኮሚሽን ዝሰርሖም ስራሕቲ። ኣብኡ እውን ምንቅስቓሳት ጀሚሩ እዩ። ምስ መራሕቲ እቲ ክልል ደጋጊሙ እናተራኸበ እዩ ዘሎ። ሕዚ ኣጀንዳ ናይ ምእካብ ስራሕቲ እዩ ተሪፍዎ ዘሎ። ንሱ እውን ቅድም ክብል ዝገለጽናዮም ዓይነት ሰባት፣ ምሁራት፣ ዓበይቲ ዓዲ፣ ሽማግለታት፣ መራሕቲ ሃይማኖት ኣብ ዝተረኸብሉ ኣጀንዳ ክእክብ ምዃኑ እናፍለጠ እዩ ዝርከብ ዘሎ። እዚ ኣጀንዳ እዚ ንክእክብ ድማ ብፍላይ ካብ ትግራይ እንታይ ትፅቢት ይግበር ክንብል ከለና ኩሉ ሰብ ኣሚንሉ፣ ሓደ ኣሚንሉ ክበሃል ከሎስ ኩሉ ሰብ ትኹረት ሂቡ ነዚ ናይ ሃገራዊ ምኽክር ኮሚሽን ንቐጻሊ ክነግረና እዩ፣ ዕላዊ ክግበር እዩ እቲ ዕለት። ንዕኡስ ቀሪቡ ሓሳቡን ከካፍል ኩሉ ሰብ ድልው ንክኸውን፣ ድልው ክኸውን ክበሃል ከሎ ጽባሕ ኢትዮጵያ ክትኾነሉ ዝደልያ እንታይ ክትኸውን ከም ዘለዋ ሓሳባቱ ሒዙ ይቐርብ። እቲ ሓሳባት ንሶም እሂን ምሂን ይበሃለሎም ኣብ መድረኽ፣ ንዕኦም ኣጽሪኻ ንሃገራዊ ምኽክር ኮሚሽን ትቦ። ናብቲ ናይ ጠቕላላ ዝግበር ናይ ሃገራዊ ምኽክር ዘተ ናብቲ ናይ ጠቕላላ ድማ ይቐርብ። ሽዑ ምስ ኩሎም ኢትዮጵያውያን ብሓደ ኮይኖም ጽባሕ ኢትዮጵያ ክትኾነሎም ዝደልይዋ ነገር ተመኻኺሮም ዕላዊ ንምግባር እዩ ዝኽየድ ዘሎ። ምኽንያቱም ብምኽክር ኢኻ ክትጸንዕ ትኽእል፣ ብእሂን ምሂን ኢኻ ክትጸንዕ ትኽእል። ብኩሉ ነገር ክትሰማማዕ ግድን ኣይኮነን፣ ብኩሉ ነገር ኣይትሰማማዕን። ግን በቶም ቀንዲ ዝበሃሉ፣ በቶም ነታ ሃገር ንቐጻሊ ከኺዱ ዝኽእሉ፣ ብሉዓላዊነት ሃገር ዝደራደር ኢትዮጵያዊ ይህሉ ኢልካ ኣይትኣምንን። ብብሄራዊ ረብሓ እውን ዝደራደር የለን ኢትዮጵያዊ ስለ ዝኾነ። ሃገሩ ክትምዕብል ከላ እዩ ንሱ ክዓቢ ዝኽእል። ንጽባሕ ንደቁ ገዲፍሎም ዝኸይድ ኢትዮጵያ እንታይ ዓይነት ኢትዮጵያ ክትኸውን ኣለዋ ኢሉ ክሓስብ ኣለዎ። ኩል ግዜ እናተታኾስካ፣ ኩል ግዜ በብዓመታት፣ በብ10፣ 20፣ በብ30 ወይ 50 ዓመታት እናተታኾስካ ኣይንበርን እዩ። ተታኾስካ እውን ዝመጽእ ሰላም የለን፣ ብተኹሲ ዝመጽእ ሰላም የለን። ብተኹሲ ዝሓዝካዮ ስልጣን ብተኹሲ ኢኻ ትለቆ። መብዛሕትኦም ናይ ሃገራት ኣፍሪቃ እንድሕር ርኢኻ ሕዚ ብዕልዋ መንግስቲ ዝለቀቐ፣ ዝመጸ መንግስቲ ተመሊሱ እውን ብዕልዋ መንግስቲ እዩ ዝለቀቕ። ምኽንያቱም ብምርጫ ክለቅቕ ኣይክእልን እያ። ዝመጸሉ መገዲ ብዕልዋ መንግስቲ እዩ። ብዕጥቂ መፅዩ ብዕጥቂ እለ መሊሱ ካልእ እቲ ብዕጥቂ ዝመፀ ብዕጥቂ እለ። ኣብ ውሽጢ እዚ ግን እቶም ዜጋታት ሰላም ይስእኑ፣ ተፀጊሞም ዘዕበይዎም ደቆም ኣደዳ ናይቶም መራሕቲ ዕጡቃት ይኾኑ ወይ ናይቶም ፖለቲከኛታት ይኾኑ። ኣብ ውሽጢ እዚ ኢኮኖሚ ይህሰ። ሓደ ማለት ማሕበረሰብ ምስ ማሕበረሰብ ናይቲ ዝነበሮም ማሕበረሰባዊ ምትእስሳር ታእሽሙ ይገብር፣ ይቃረን ወይ ድማ ብፍቕሪ ክረኣኣዩ እናተገበኦም ብፅልኢ ንክረኣኣዩ ይኸውን። ኮታስ ኣብ ሓንቲ ሃገር ብዙሕ ሕልኽላኽ እዩ ዝፈጥር። ኣብ ዝሓለፈ ኣብ ሰሜን ኢትዮጵያ ዝተፈጠረ ዝነበረ ኩናት እንድሕር ርኢናዮ፣ ኣብ ውሽጢ እዚ ብርክት ዝበሉ መናእሰይ እዮም ጠፊኦም፣ ብርክት ዝበለ ንብረት ዓንዩ እዩ። ብርክት ዝበሉ መናእሰይ ክበሃል ከሎ ካብ ኩሉ ኢትዮጵያ እዮም። ማለት ብደቡብ ኢትዮጵያ ዘለዉ ወለዲ ደቆም እንድሕር ናብቲ ከባቢ ከይዶም ህይወቶም ስኢኖም፣ እዞም ኣብ ደቡብ ዘለዉ እውን ሰላም ኣይረኸቡን ማለት እዩ። ካብ ሓዘን ኣይወፁን፣ ደቆም ይስእኑ ኣለዉ። እቶም ደቆም ንሶም ወሊዶም ዝኸዱ እንተኮይኖም ደቂ ደቆም ንምዕባይ ክፅገሙ እዮም። ወይ ወላዲት ደቃ ንምዕባይ በዓል እንዳ እንድሕር ስኢና፣ ደቃ ንምዕባይ ክትፅገም እያ። ደቂ ወላዲኦም ስኢኖም ኣለዉ። ወላዲኦም ንምንታይ ስኢኖም፣ ኣበይ ስኢኖም ሕቶ የልዕሉ እዮም። ኣብ ውሽጢ እዚ ቅራነ ይመፅእ። እንታይ እዮም ገይሮምና፣ እንታይ ኮይንና ገለ ዝብልና። ስለዚ እዚኦም ኩሎም ኣተዓሪቕካ ንቅድሚት ንምኻድ ሃገራዊ ምኽክር ኮሚሽን ከም ሓደ ዓብዪ እንታይ ሽሙ ተገይሩ እዩ ዝቁፀርና። ኣብ ትግራይ ተሪፍዎ ዘሎ ንሱ ድማ ኩሉ እቶም ቅድም ክንፅርሖም ዝፀናሕና ኣካላት ቀሪቦም ሓሳቦም ከካፍሉ ንቐፃሊ ኢትዮጵያ ክትኾነሎም ዝደልይዋ እዮም ሒዞም ዝቐርቡ። ስለዚ ዝሐሸት ኢትዮጵያ ንምምፃእ ኣድላዩ እዩ። እና ብዝዕብኡ ኢኻ ክትቕፅል ትኽእል ማለት እዩ። ያው ምንቅስቃሳት ኮሚሽን ሃገራዊ ዘተ ከምቱ ዝፍለጥ ኣብ ዝተፈላለዩ ሸነኻት ሃገርና ኣጀንዳ ናይ ምትእኽኻብ ስራሕቲ ሰጊሩ ኣሎ። ያው ኮሚሽን ሃገራዊ ዘተ ተባሂሉ ትመፅእ ተሎ፣ ቱ ልተፈላለየ ቋንቋ ኣብ ልናገር ህዝቢ ውሁድ መንነት ከምሎ ኣሎ። ናይ ሓዲኡ ህላወ ኣብ ናይ ሓዲኡ ህላወ ልተንጠልጠለ ምዃኑ ሓቅታት ንፁራት እዮም። ኣብ ክሊ እዚኦም ፖለቲካዊ ጠለብ ለለዎም ኣካላት ሴግሪጌት ገይሮም ወይ ከዓ ቱ ውሁድ መንነት፣ ቱ ሃገራዊ ሓድነት ከማሕምሑ ብልኽእሉ ኣግባባት ቱ ቋንቋታት ነፂልካ ኣውፂእኻ፣ ተሰላፊ ፈጢርካ፣ ኣብ መንጎ ማሕበረሰብ ጎንፂ ክሰርዑ ልኽእሉ ልተፈላለዩ ምንቅስቃሳት እንዳገበሩ ከም ምፅንሖም ኣንትዎ እውን ላገለፅናዮ ፀኒሕና ኢና። ለኣመሰሉ ጠለባት ካብ ውሽጢ ዓዲ ልነቕሉ ተለይኾኑ ሓድነት ኢትዮጵያ ለፍርሖም ኣካላት፣ ናይ ኢትዮጵያ ህዝቢ ምሕባር ኣብ ህላወና ሓደጋ እዩ ኢሎም ርግፀኛታት ኮይኖም ፖለቲካዊ ጠለባቶም ኣብ ሓሳብ ዝለስመሩ ሃገራት ዝሰርዕዎም ዝተፈላለዩ ምድላዋት ዘለዉ እዮም። ስለዚ ቱ ፖለቲከኛ ዶብ ሰጊሩ ለኣቲ ጠለባት ተሰኪሙ ህዝቡ ኣብ ምንፅፃል ግዜኡ ካብ ኣጥፈአ ካብቱ ለይተመዓራረየ ፖለቲካዊ ጠለብ ህዝቢ ክትንፅሎ ትኽእል ኣለካ። ፖለቲካዊ ዘተታት ምስላጥ ኣገዳሲ ክኾን ይኽእል እዩ። ግን እቶም ፖለቲካዊ ምንቅስቃሳት ደሞ ልመዋእላት ኣብቱ ማሕበረሰብ ኣብ ሕድሕድ ሸነኽ ዝርከብ ልሒኾም ኣለዉ፣ ኣትዮም ኣለዉ። ስለዚ እቶም ፖለቲካዊ ሽርሕታት ብግቡእ ነፂርካ ማሕበረሰብ ኣብ ምቅርራብ ዘተታት ኣገደስቲ ምዃኖም ተፈሊጡ ገቨርንመንት ኢኒሽትድ እዩ እዚ ኮሚሽን እዚ። ተበግሶ መንግስቲ ኣለዎ። ካብ መንግስቲ ግን ልተነፀለ እዩ ወይ ከዓ መንግስቲ ካብ ልመርሕ ፖለቲካዊ መሓውር ልረሓቀ ይኾን ኣሎ ማለት እዩ። ልባይቶ ወከልቲ ህዝቢ ተፀዋዕነቱ። ብመሰረት እዚ ኣብ ክልል ትግራይ ተሪፉ ለሎ ምስቱ ግዜያዊ ምምሕዳር ልዝባት ኣሎ። ክልል ትግራይ ለሎ ፖለቲካዊ ኩነታት ኣብ ልተመሳሳሊ ሰዓት ልተፈላለየ ሕብሪ ለሓዘ ኣፀጋሚ ኮይኑ ከም ዝርከብ ምንም ምፍራሕ የድሊ እዩ ልምግላፅ። እዚ ዛዕባ ግን ዛዕባ ህዝቢ ከም ምዃኑ ኣብቱ ከባቢ ከይዱ ስራሕትታት ልክሰርሕ፣ ኣብ ኣይበፅሐሎም ካልኦት ከባብታት ሃገርና እውን ብግቡእ ልከኣቲ ናይ ፓብሊኬሽን ወይ ከዓ ናይ ርክብ ህዝቢ ስራሕቲ ክስርሑ ክኽእሉ ኣለዎም። ኸዚ እውን ኣብቱ መበል 11 ሰዓት ኮይኑ እውን ለለዎ ግዜ ሓፂር የኾነ። ስለዚ ኣብ ዝተፈላለዩ ከባብታት ልተለዓሉ ሓሳባት ሰሪሑ፣ ኣብ ኸዚ ለልዩ ጠለባት ብግቡእ ኣገናዚቡ ምስ መንግስትን ለይመንግስታዊ ትካላትን ተሓባቢሩ ሃገር ናብ ንፁር ኣግባብ ልክትመፅእ ዶብ ሰጊሮም ልተሓንፀፁ ሓሳባት ብኣግባብታ ይሓስዩና ከም ለለውን ልዞም ነገራት እዚኦም ልምፍታሕ መበገሲኡ ልገበረ ምንቅስቃስ ክኾን ብግልፂ ኸዚ እውን ኣትቢዑ ብለለዎ ፕላትፎርምታት ኩሉ ክገልፅ ክኽእል ኣለዎ ልብል ሓሳብ ተሰራዕና። ሰናይ እዩ ጌች። የቐኒለይ ነዝነበረና ግዜ መርሃ። ኣብ ምክትታል ይህን ምሂን ኢኹም ነይርኩም ክቡራት ተኸታተልቲ። ሎሚ ሰለስተ ዛዕባታት ኢና ሒዝና ምሳኹም ጸኒሕና። መበል 90 ዓመት ጽምብል ሓይሊ ኣየር ኢትዮጵያ ኣመልኪቶም ቀዳማይ ሚኒስትር ኣብይ ኣሕመድ ኣብቲ መድረኽ ተረኺቦም ዘሕለፍዎም ሓሳባት፣ ከምኡውን ብሄራዊ ረብሓን ጉዳይ በሪ ባሕሪ ኢትዮጵያን ዝምልከትን ሃገራዊ ምኽክር ኢትዮጵያ ክሳብ ሕዚ እንታይ እናሰርሐ ጸኒሑ፣ ሃገራዊ ምኽክር ኮሚሽን ሕዚ ኸ እንታይ ተሪፍዎ ዝብሉን ኢና ልዒልና። መሳርሕተይ መርሃ ሰላም መረሳ ከምኡ ድማ ነጌታቸው ኣለሙ ምሳኹም ጸኒሕና። ንስለ ምክትታልኩም ነመስግን። ንቐጻሊ ብኻልኦት ዛዕባታት በዚ መደብ እዚ ክሳብ ንራኸብ ኣብ በብዘለኹሞ ሰሰናዩ ድማ ንምነየልኩም።